ትግርኛ መደብ ተኸታተልቲ ማርታ ኤርሜሴ ከመይ ትኾኑ ኣለኹ? ፅቡቅ ክትህሉ ተስፋ ይገብር። ሎም መዓልቲ ንእሽተይ መልእኽቲ ሒዘልኩም መፅእ ኣለኹ። ኣክቹሊ ኣብ ካናዳ ኣብ ካልጋሪ ዝበሃል ቦታ ሮኪ ማውንተንስ ናብኡ ገፅና ንኸይድ ኢና ዘለና። ንእሽተይ ዕረፍቲ ወሲድና ጀስት ስቶፕ ባይ ቱ ዱ ኣኩክ ፌስቡክ ላይቭ። ሰላም ሰላም ኩልኹም ትመፁ ዘለኹም እንኳዕ ድሓን መፃእኩም። I think I'm too cablani muslani. I'm sorry guys. So Lomalti, I have a special announcement. Special zona malqt lazalani. I just wanted to take a few minutes msahatkom malati. Befillay duma ab Canada ab Calgary weka Edmonton tqmatu. Sawat iz malqt zqandna ahatkom yu. Kamun ab kullu bota nzalxmun nishtay malqt latani. So comes it rewa ab makina izalxu we're actually driving gan karekum tkhayna ab Calgary. ሮኪ ማውንተንስ ዝበሃል ቦታ ናብኡ ንክንከይድ ኣብ መገዲ ና ዘለና ንሽተ ወሲድና ማለት እዩ። ስ ቢዩቲፉል ቢዩቲፉል ፕሌስ ኢትስ ክሬዚ ኢትስ ሰፕተምበር ከም ዝርኢ ይፈልኒ እየ ግን ሰፕተምበር ከሎ ኣብ ካልጋሪ ሕጂ ኢትስ ስኖዊንግ ሕጂ ኳ ቁሩብ ጎዲሉ ኣሎ እምበር ብጣዕሚ ብርቱዕ በረድ ነይሩ ማለት እዩ። እቶም ኣብ ካልጋሪ ዘለኹም ኩልኹም ትፈልጡ ይኹም በር ኒወይስ ኢትስ ቢዩቲፉል ግን ናይ ብሓቂ ብጣዕሚ ፅቡቅ ቦታ እዩ። ሶ ቱደይ ሎሚ ናይ ድሕሪ ቀትሪ I just took a day off malati kab srah and we're just resting a little bit abu so yeah ab Calgary dar gar 4 malti gere lkhu and then tsbo gize yhlf nera especially excel family and youth association na ethiopia na eritrean community organization asert amet gabara yibzi haji tuma visit gere na yonati office na to malati yuri oni rahji ናይ ብሓቂ ፅቡቅ ገይሮም ዘዳራጀዎ ዘተዓራሪዎ ድርጅት እዩ። ናይ ብሓቂ ዝገርም ዓይነት ትካል እዩ። ልዕሊ ኩሉ ግን እቲ ሓደ ትካል ፅቡቅን ሕማቅን ከብሎ ዝኽእል እንታይ እዩ? ናይ ሰባት ሂወት ከመይ ይልወጣሉ ኣብኡ ማለት እዩ። እንታይ እዮም ዝገብሩ ዘለዉ እዩ? ሶ ዋን ኦፍ ዘ ቲንግስ ብጣዕሚ ዝገረመኒ ነገር ናይ መንእሰያት ከምዚ ኣፍተር ስኩል ቀዳም ቀዳም ናይ 8 ሰሙን ናይ ላይክ 8 ዊክስ ፕሮግራም ኣሎ ንዩዝ ማለት እዩ ካብ እቲ ዕድመ ረሲዐ ኣሎ ኣይ ቲንክ 13-21 ይመስለኒ ናይ ዩዝ ፕሮግራም። ሕጂ እንታይ ይምህርዎም? ሊደርሽፕ ይምህርዎም፣ ሬዝሜ ሕመሮም ከም ዘዳሉ፣ ኣንትርፕርነርሽፕ እንታይ ማለት ምዃኑ። ሕጂ ካብቶም ተምሃሮ እናታቶም ቴስቲሞኒያል ማለት ደር ጌቲንግ ቱ ቢ ፕሪፓርድ ንዓለም ማለት እዩ። ገና ካብ ንእስነቶም ጀሚሮም ንዓበይቲ ነዴታት ከ ነዴታት ኣብ ካናዳ መፅእ ምሻሎ ሓደሓደ ነገራት ዋላ ፎርም ክመልኣ ድዩ ገለ ሰብ ካብ ዝሓታ ኮምፒተር ባዕለን ክጥቀማ ከምዝኽእላ ቤሲክ ናይ ኮምፒተር ትሬኒንግ ይህብዎን። ሕጂ ሓንቲ እንታይ ኢላ ትዛርብ ነራ ሕጂ ናይ ወደይ በርዝደይ ክኸውን ከሎ ኣብ ክንዲ ንሰብ ዝሓትት ባዕለይ ኢንቪቴሽን ሰሪሐ ፕሪንት ገይረ ንሰባት ክሰድድ ክኢለ ኢላ እዚ ሕጂ ትምህርቲ ዘይብላ ኣድያ ማለት እዩ። ሶ ዋት ዴር ዱዊንግ እዝ ናይ ብሓቂ ነቲ ኮሚኒቲ ኣብዚ ዘሎ ሲ ዩኖው ከምዚ ርእሰ ተኣማንነት ዘለዎ ርእሱቕ ንዑ ዝኸይድ እሞኸ ኣብቲ ዓዲ መፅዩስ ኣብ ከይተሰገረ ክነብር ዝኽእል ከም ዝኸውን እዮም ዘዳልዎ ዘለዉ። ብጣዕሚ ፅቡቅ ምስክርነታት ኣለዎም። ዩኒቨርሲቲ ዝወዱ ካብኡ ጀሚሮም ማለት እዩ ብዙሓት ኣለዉ። ተመሊሶም መፅኦም ከዓ 57 ቮለንቲርስ ኣለዉ ብፋይናንስ ብናይ ጥዕና ብኩሉ ዓይነት ዩኖው ብኩሉ ዓይነት መንገዲ ማለት እዩ ዝተፈላለየ ፕሮፌሽናልስ ኣለዉ ዝሕግዝዎም። ሶ ኤክሰል ኢዝ ኣሜዚንግ ኣሜዚንግ ዝኾነ ኦርጋናይዜሽን። ብፍላይ ኣብ ካልጋሪ ካናዳ ዘለኹም ዘይትፈልጥዎ ተኮይንኩም ብሓቂ ቸክ ግበርዎ። ኢትስ ኣ ቢዩቲፉል ኦርጋናይዜሽን ምስኡ ኮይንኩም ክትሰርሑ ወይ ከዓ ክትጥቀምሉ ትኽእሉ ማለት እዩ። ግን እሱ ክንገብር ከለና ከዓ ንዕልል ሰባት ተራኪብና ንዕልል ነርና ሕጂ ሓደ ሰብ ሼር ገብረኒ ነይሩ ናቱ ታሪክ ማለት እዩ። ኣብ መጀመርያ ምስ መጻኹ ዩኖው ሃይ ስኩል ወዲየ ትምህርቲ ዩኖው ኮሌጅ ኣይነበረንን። ሕጂ ኣብ ሓደ ናይ ፋይናንሻል ኢንስቲትዩሽን ስራሕ ክቁፀር እየ ምስ በልኩ ኮሌጅ ዝወድኡ እኳ ከማናብኡ ይረኽቡን እዮም። ስለዚ እንታይ ኻ ደይከውን ነገር ትገብር ዘለካ ግደፍ ዝብሉን ሰባት እዮም ነይሮም ብዙሓት እዮም። ሕጂ ኣነ ግን ቶኬለ ፈቲነ ምስ ፈተንኩ ከዓ መጀመርያ ሓፋር ኮይንካ ኢሎም ኣትሪፎምን ይፈተና ኢሉ ንፉዕኻ ግን ሓፋር ኮይንካ ኢሎም ሽ ካልኣይ ፈቲነ ሳልሳይ ኣብ ሳልሳይ ግን ስራሕ ጀሚረ ኢሉ። ሕጂ ብኡ ገይሩ ዝጀመሮ ሕጂ ናቱ ትካል ዘለዎ ሰብ እዩ ማለት እዩ። ጀስት ታኪንግ ቱ ሂም ማለት እዩ እቲ ፐርሲስተንስ ምሻሎ መብዛሕትና ከም ስደተኛ ኮይና ክንመፅእ ከለና ዩኖው ብጣዕሚ ኢና ንህሰ ማለት ብዙሕ ነገር ኣይትኽእሎን ኢኻ ዝብል ነገር እዩ ኣብ ከባቢና ዘሎ ማለት እዩ።
ሕጂ ንኣምኖ ሞ ተስፋ ከዓ ንቆርፅ ኢና ብዙሕ ግዜ ማለት እዩ ገሊና ግን ከምኡ ኣይንገብርን ሶ ኤኒወይ እንታይ እየ ክብል ደሊ ኣብ ካልጋሪ ካናዳ ፅባሕ ቀዳም ዕለት ሓሙሽተ ናይ ሓንቲ መዓልቲ ናይ ሰክሰስ ትሬኒንግ ብትግርኛ ኣዳሊና ኣለና ቅሩብ ኣብ ፌስቡክ ጠቂዕና ፀኒሕናና ሕጂ ኣብኡ ክትመፁ ብፍላይ ኣብ ካናዳ ኣብ ካልጋሪ ዘለኹም እዚ መልእኽቲ ዝናዕኻትኩም እዩ እንድሕር ዳኣ ሰባት ትፈልጥዎም ኣለኹም ኮይንኩም ክተሕልፍዎ ማለት እዩ ይሓተኩም ስለዚ ብኣካል ናይ ሓደ መዓልቲ ናይ ሙሉእ መዓልቲ ኢንተርኣክቲቭ ዝኾነ ትሬኒንግ ክንህብ ኢና ማለት እዩ እጂ ቀንዲ እንታይ ኢኹም ሒዝኩም ክትወፁ ካብኡ ትዕላማ ዘሎ ቀዳማይ ነገር ንሂወትኩም ሓድሽ ቪዥን ሒዝኩም ክትወፁ እንታይ ይከኣል ከም ዝኸውን ክትፈልጡ ማለት እዩ ካልኣይ ድማ ደቀቕቲ ዝኾነ ዘድልየኩም ክእለታት ስኪልስ ማለት እዩ ንሂወትኩም ዝያዳ ፕሮዳክቲቭ ግዜኹም ከመየርኩም ከም ትጥቀሙ ፕሮዳክቲቭ ንክትኮኑ ማለት እዩ ዘኽእለኩም ነገራት ከዓ ቱልስ መሳርሒ ምሻሎ ገዛ ክሰርሒ ተደሊኻስ መሳርሒ የድልየካ እንድዩ ንሂወትካ ከዓ ክተማዕብላ ተደሊኻ መሳርሒ ከዓ የድልየካ እዩ ሕጂ ገለ መሳርሒታት ከዓ ሒዝኩም ክትከዱ ብድሕሪኡ ድማ ብኣካል ሕቶን መልስን መደብ ከዓ ክህልወና እዩ ማለት እዩ ስለዚ ኩልኩም ዕድማት ኢኹም ልዕሊ ኩሉ ከዓ መግቢ እውን ዘለዎ ኢና ጌርናዮ ምክንያቱ ንሕና ኣብ ህዝብና ወይ ከዓ ሓበሻ እንታይ ና ንፈቱ ናበላዕካ እንዳሰተኻ ማለት እዩ ስለዚ ናይ ንኮ ናይ ሻሂ ሰዓት ሸዓተን ፈርቃን እዩ ዝጅመር ስለዚ ቡን ክህልወና እዩ ናይ ቡን ግዜ ክህልወና እዩ ብድሕሪኡ ፋዱስ ዕረፍቲ ክህልወና እዩ ድሓር ናይ ምሳሕ ብሬክ ክህልወና እዩ እንጀራ ሕራይ ኣቢልናዮም ነቶም ሆቴል እንጀራ ጌርና ማለት እዩ ስለዚ ምሳሕ ክህልወና እዩ ድሓር ናይ ድሕሪ ምሽእ ናይ ድሕሪ ቀትሪ ከዓ ከምኡ ሓደ ሴሽን ክህልወና እዩ ስለዚ ዝኾነ ይኹን ሰብ ኣብ ሂወቱ ለውጢ ክርኢ ዝደሊ ማለት እዩ ኣብ ሓዳሩ ድዩ ኣብ ስርሑ ድዩ ኣብ ቆልዓ ምዕባይ ድዩ ኣብ ናቱ ዕላማ ኣብ ምህራም ለውጢ ክርኢ ዝደሊ ሓገዝ የድልየኒ እዩ ዝብል እዚ መደብ እዚ ብሓቂ ንዕኡ ዝምልከቶ እዩ ስለዚ ክትመፁ ክትዕደሙ ይሓተኩም ማለት እዩ ኣብ እቲ ሊንክ ኣብዚኣ ክገድፋየ ኣብ ማርታ ኤርምያስ ካም ተኸድኩም ኢቨንት ካናዳ ኢቨንት ትብል ኣላ ኣብኣ ክሊክ ተገርኩም ክትምዝገቡ ትኽእሉ ኢኹም መእተዊ 75 ቅርሺ ናይ ካናዳ ዶላር እዩ ግን ክልተ ወይ ከዓ 4 ቲኬት እንተገዚእኩም ከዓኒ ጎደሎ ክኾነልኩም እዩ ማለት እዩ ብፍላይ 4 ተገዚእኩም እቲ ሓንቲ ነፃ ያ ብናይ ሰለስተ ዋጋ 4 ክትገዝኡ ትኽእሉ ኢኹም ስለዚ ንዕድመኩም ውሱን ቦታ እዩ ዘለና ብፍላይ ኣብዚ ሎካል ዘለዉ ከዓ ብጣዕሚ እዮም ፕሮሞት ዝገብርዎ ዘለዉ ስለዚ እቲ ቦታ ምስ መልአ ይኣክል ክንብል ኢና ምክንያቱ እቲ ሆቴል ዝሃቡና ኣነሲኢና ኣቢልናዮም ዝሃቡና ቦታ ከዓ ምስ ተወድአ ክንዓፁ ኢና ማለት እዩ ስለዚ ቅልጥፍ ኢልኩም ክትምዝገቡ ይዕድመኩም እዚኣያ ክዛረብ ደሊ ዘለኹም ማእተዊ ዋጋ ትርሓስ ኤትስ ገነቢ 75 ካናዳ ዶላርስ እንድሕር ክልተ ሰብ ኮይኑ ሕጂ ምሳይ የለን ግን ክልተ ቲኬቲ ኮይኑ ዝጎደለ እዩ ኣይ ቲንክ 20% ድዩ 10% ለስ እዩ ሰለስተ ቲኬቲ ኮይኑ ግን ሶሪ 4 ቲኬቲ ኮይኑ ግን ናይ ሰለስተ ስኬት ዋጋ ጥራይ እዩ ዝኸውን ማለት እዩ 75 ታይምስ 3 ማለት እዩ ከምኡ ከፊልካ 4 ቲኬት ክትረክብ ትኽእል ኢኻ ማለት እዩ ኣብ ዌብሳይትና www.marsermias.com ካናዳ ኢቨንት ኣብኣ ትብል ኣላ ንኣን ተጠዊኩም ኩሉ እቲ ሓበሬታ እንታይ ትሕዝቶ ኣለዎ ሰዓት ክንደይ ዝጅመር ቲኬት ክትገዝኡ ተደርሕም ኩሉ ብኡሎ ስለዚ ብሓቂ ይዕድመኩም ንብዙሓት ከዓኒ መታን ክሰምዕዎ ማለት ሲ ሓፂር ዝኾነ እዋን ስለ ዝሃብናኩም ማለት እዩ ኣይ ቲንክ ሶኒና ጀሚርና ቀዳም እዩ ጀሚረ ነዚ ነገር እዚ ሓበሬታ ክህበኩም ኣብ ሓደ ሰሙን ውሽጢ ብጣዕሚ ሓፂር ግዜ እዩ ግን ቦታ ፅበት ስለ ዘለና ኢኹም ጌርና ግን እቲ ክሰምዕ ዘለዎ ሰብ ክሰምዕ ሽዑኡ ድማ ይደልየ ዝበለ ከዓ ክምዝገብካ ኢና ንተስፋ ንገብር ዘለና ማለት እዩ ሶ ታንክ ዩ ሶ ማች ኤቨሪዋን ዋው 510 ሰብ ሪኦ ኣለኹ ኣብ ሓዲግ ቦታ ኣብ መኪና ኮይነ የ ከማ ዝገብሮ ዘለኹ እዚ ግን ኣላር ፒፕል ኣር ሂር ሶ ኢትስ ሶ ጉድ ቱ ሲ ዩ ኤቨሪባዲ ታንክ ዩ ኣብዚ ብምህላውኩም ከምታይ ዓንተ ወይ ዝበልኮ ኣብ ካናዳ ኣብ ሮኪ ማውንቴንስ እየ ዝኸይድ ዘለኹ ኢትስ ቨሪ ናይስ ፕሌስ ግን መዓት በረድ እዩ ዘሎ ሕጂ ብትሪእዎ ዘለኹም ሪኦ ሌክ ኣሎ ኢሳሽሊ ሌክ ኣሎ ኣም ሪሊ ሉኪንግ ፎርወርድ ናይ ሓቂ ደስ ዝብል ማውንቴንስ ድመልኦ ዩኖ በረድ ኮይኑ ኣይኖ በረዳ ከምዚ ቱ ኤርሊ ከምዚ በረድ ርኢ ይፈልጥኒ ሶ ኢትስ ሪሊ ናይስ ግን ናይ ሓቂ ሶ ታንክ ዩ ኤቨሪባዲ ጋ ፕለሽ ዮ ክሳብ ኣብ ቀፂሉ ግዜ ዝንራኸብ ድማ ብሩኽ መዓልቲ ይግበረልኩም ኢንጆይ ግበሩ ባባይ